ግርም ኮነ ግርም። ሰላም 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 ሰላም፣ ከመይ ትኾኑ? ከመይ ቀኒኹም? ከምቲ ልሙድ ከዓ መፂናኩም ኣለና። እንኳዕ ደሓን መፃኹም ናብ ሓበሻ ኤዱኬሽን። ሎሚ ፍልይ ዝበለ ርእስቲ ኢና ሒዝና መፂና። ምክንያቱ ኤዱኬሽን እዩ እዚ። ሓበሻ ኤዱኬሽን ኣብ ግዜ ዝረኸብናሉ ገለ ኣገዳሲ ኣርእስቲ ዝበልናዮ እውን ክንገልፅ ኢና። ሎሚ ርእሰ ማላውነት እንታይ እዩ ወይ ከዓ what is capitalism? ካፒታሊዝም ዝበሃል ሃገራት ከ ከመይ ዝበላ እዮም? እንታይ እዩ ብሓፈሻ እቲ ካፒታሊዝም ትርጉሙ? እዚ ምስቲ ናይ ፖለቲካሊ ምትእስሳር ዓብዪ ዘለዎ እዩ። ቁጠባን ፖለቲካን ብሓንሳብ እዩ ዝኸይድ። So ብቁጠባ እንታይ እዩ ካፒታሊዝም ክንሪኦ ኢና። ከምቲ ልሙድ ሸር ክንገብር፣ ሙዚቃ ንእሽተይ ክንገብር ክሳብ ሰባት ካፒታሊዝም ዋላ ሚክስድ ኢኮኖሚ ኣብ ምንታይ ምዃኑ ከዓ ኣብ ታሕቲ ኮመንት ክመሃር ይደሊ እየ። ኮመንት ኣብ ታሕቲ ግበሩ ማለት እዩ። So ከምቲ ልሙድ ናብቲ ሸርና ክንኣቱ ኢና። ኣሕዋት፣ ብዛዕባ ናይ ኤርትራ እኳ ብዙሕ ኣይንዛረብን፣ ደሓን ሓንሳብ ክንፀንሕ ኢና። So ርእሰ ማላውነት እንታይ እዩ? በቃ ኩሉ ሻዕ ንሰምዖም ኢና ኣብ ፖለቲካ ትንታነ ክህቡ ከለዉ፣ ክዛረቡ ከለዉ፣ ካልእ ካልእ ክኾኑ፣ ነዘን ሃገራት እዚአን ካፒታሊዝም እየን፣ እዚኣ ሃገር እዚኣ ከምዚኣ፣ እዚኣ ሶሻሊዝም እያ፣ እዚኣ ከምዚኣ እንዳበሉ ብዙሕ፣ ኮሚኒዝም እዮም እንዳበሉ ብዙሕ ዘረባታት ኣሎ። So ገለ ካብታ ኣገዳሲት ኣርእስቲ ካልእ ቀስ ብቐስ ክንበፅሖ ኢና። እዚኣ ግን very important እያ። እንታይ እዩ ካፒታሊዝም? ንስኻ ማዕረ ማዕረ ኩሉ ሻዕ ዝበልናዮ እቲ ማዕረ ማዕረ ፖለቲካን ቁጠባን ብሓንሳብ ክኸይድ ዘለዎ ኣሕዋት። So ንስኻ እውን ናይ መጻኢኻ እንታይ እዩ ክኸውን ዘለዎ መደባት ምምስራት ማለት እዩ። So ካፒታሊዝም ዝበሃል እንታይ እዩ? ወይ ከዓ ርእሰ ማላውነት ዝበሃል እንታይ እዩ? So መጀመርያ ብሕፅር ዝበለ ኣብዚኣ ቃል እዚኣ ናይ ሲምፕል ንህለኩም። ካፒታሊዝም ዝበሃል ሲቲዘንስ፣ ዜጋውያን፣ ደቂ እታ ሃገር ዝውንንዎ መንግስቲ ዘይኮነ ትካላት ማለት እዩ። ሓፂሩ ነቲ ካምፓኒ በል፣ ትካል በል፣ ቢዝነስ በል፣ ፕሮፐርቲ በል፣ ዝኾነ ነገር ሲ እቲ ዜጋ ዝውንኖ፣ መንግስቲ ዘይውንን፣ መንግስቲ ዘይውንን። ሕጂ ኣብነት እንዳምፃእኩ ክመፅእ እየ፣ በዓል ኣሜሪካ ኣብነት ክርኢ እየ ማለት እዩ። Of course ኣሜሪካ more 100% ካፒታሊዝም ኣይኮነትን፣ ሚክስ ኢኮኖሚ እያ ናይ ኣሜሪካ። Somehow some ትውስኻ፣ ግን ዝኾነ ቢዝነስ ኣብዚ ዓዲ ራእይዎ፣ ኮርፖሬሽን በል፣ ካልእ በል፣ ትራንስፖርት በል፣ ዝኾነ ነገር ፕሮፐርቲ በል፣ መን እዩ ዝውንኖ? እቲ ኢንዲቪጁዋል፣ እቲ ሲቲዘንስ፣ ውልቀ ሰባት። ኩለን ኣብ ደሓር ኣብነታት ከምፃልኩም እየ መጨረሻ ማለት እዩ። So ብሓፈሻ ካፒታሊዝም ዝበሃል ሲቲዘን ዝውንኖ፣ ነባሪ፣ በቃ ወዲ እታ ዓዲ ዜጋዊ ዝውንኖ እዩ። ነቲ መሬት፣ ነቲ ቢዝነስ ይኹን፣ ነቲ ካፒታል ጉድ ይኹን፣ whatever ናይታ ሃገር ፍርያት ማለት እዩ። So እዚ ኣብ ምንታይ ዘተኮረ እዩ? ነጥብታት ኣለዎ ንሱ። ንኣብነት ፕራይቨት ፕሮፐርቲ ዝበሃል ከመይ እዩ? ፕራይቨት ናይ ብሕቲ ንብረት ማለት እዩ። እዚ ናይ ብሕቲ ንብረት ከም መሬት፣ ካፒታል፣ ከምዚ ኢንተሌክቹዋል ፕሮፐርቲ፣ እዚ ኩሉ እዚ ርእሰ ማላውነት እዚ መን ይውኖ? ፕራይቨት ሰባት እዮም ዝውንንዎ፣ ናብ መንግስቲ ይኮነ። ብሓፂሩ መንግስቲ ኣይውንኖን ነዚ መሬት። መሬት መሬት መንግስቲ ይበሃል። No፣ መሬት መሬት መንግስቲ ይኮነን ኣብዚ ዓዲ። Of course ክትኸፍለሉ ኢኻ፣ ቀረፅ ዝበሃል ኣሎ፣ ግብሪ ዝበሃል ኣሎ፣ ገለ ኢንተርፍሬድ ወይ ከዓ ንእሽተይ ሊሚት መንግስቲ ይኣቱ እዩ። ኪንኡ ግን መን እዩ ዝውንን? እቲ ዋና። እንድሕር ገዚእካያ ንስኻ ሓንቲ ላንድ ኣብዚ ዓዲ ባዕልኻ ኢኻ ትውንና። So ቀረፅ ንእሽተይ ከዓ ትኸፍለላ ማለት እዩ። So መንግስቲ ቁሩብ ኢንተርፍሬድ ይገብረልካ እዩ፣ ኪንኡ ግን ንስኻ ኢኻ ትውንኖ። So ብሕፅር ዝበለ ናይ ብሕቲ ንብረት ዝውንን እዩ ካፒታሊዝም ማለት እዩ። ካልእ እቲ ቁጠባ ወይ ከዓ እቲ ዕዳጋ ናይ ካፒታሊዝም ከመይ እዩ ዝኸይድ እንተኢልና፣ ብተወዳደርነት እዩ ዝኸይድ። So እቲ ዕዳጋ ናፃ እዩ። እቲ ዕዳጋ ናፃ ኮይኑ እቲ ዓዳግን ሸያጥን እዩ ብናፅነት ዝራኸብ። ንስኻ እንድሕር ትዕድግ ኮንካ፣ ንሱ ከዓ ሸይጥ ኮይኑ፣ ንስኻ ብናፅነትካ ትራኸብ። So ብናፅነት ባዕልኻ ከም ደስ ዝበለካ ዋጋታት ተስምረሉ ማለት እዩ። ነቲ ዋጋታት buyers and seller፣ ነቲ ዋጋታት ግን በየን እዩ ዝትመን እንተኢልና ብቀረብ and ጠለብ፣ ቀረብን ጠለብን። So ቀረብ and ጠለብ፣ ቀረብ እዚኣ ሳፕላይ፣ ጠለብ ከዓ ደማንድ ማለት እዩ። እዚአን በዚ እዩ ዝውነን ነቲ ዕዳጋ ወይ ከዓ ማርኬት ናይ ካፒታሊዝም ሲ። ልክዕ ቀረብ ተሊካ፣ ብዙሕ ቀረብ እንተልዩ፣ that means ብዙሕ ቀረብ ተልዩ ዋጋታት ምሕሳር ኣሎ ማለት እዩ። ውሕድ ቀረብ ተልዩ ከዓ፣ ውሕድ ቀረብ ተልዩ ግን ጠለብ ብዙሕ እንተልዩ ከዓ ዋጋታት ሃይ ይኸውን ማለት እዩ። So እዚአን ክልተ ርእስቲ እዚአን በይነን እውን ዝመፃ እየን። ሕጂ እንታይ እዩ ኣብዚ ርእስቲ እዚ ብዛዕባ ኢኮኖሚ ብዙሕ ስለ ንትክፍ ዘለና ናይ ኢኮኖሚ መግለፂ ክህልወና እዩ ማለት እዩ። ስለዚ ዕዳጋ ወይ ከዓ ቁጠባ ናይተን ካፒታሊዝም ዝበሃላ ሃገራት እቲ ውልቀ ሰብ ብናፅነት ብሓርነት ከም ደስ ዝበሎ ይገብር። ግን ከም ደስ ዝበሎ ክብል ከለኹ፣ let's say ንሓንቲ ዘይቲ ንስኻ 5 ቅርሺ ክትሸጣ ትኽእል ኢኻ፣ 10 ቅርሺ ክትሸጣ ትኽእል ኢኻ። It doesn't mean no 5 ቅርሺ ኢኻ ትሸጣ ክብለካ የብሉን መንግስቲ ማለት እዩ ብሓፂር። ንስኻ 15 ቅርሺ ዋጋ ኣብ ጎረቤትካ ዘሎ ማርኬት ንስኻ 10 ቅርሺ ክትገብራ ትኽእል ኢኻ። ካስትመር፣ እቲ ኮንሱመር፣ እቲ ንሕና፣ እቲ ዓዳጋይ ናባኻ ኣይመፅን። ናብ መን ይኸይድ? ሶሪ፣ ናብቲ በዓል 10 ኣይመፅን። ናብ መን ይኸይድ? ናብቲ ዝሓሰረ ናይ 5 ቅርሺ ዋጋ ይመፅእ። ሶ ከምዚ ድሓን ካይንጠቅስ ከምዚ መፂኻሲ፣ ባይ ዘ ወይ ኣብ ዩኬ ሓደ ግዜ መፅያ ነራ እታ ፕራይም ሚኒስተር፣ ንምንታይ እያ ዝኾነ ዋጋ ክትምነሎም ፈቲና? That's out of order። ካፒታሊዝም ዝበሃል ሃገራት ኣብ ኒውስ መፂ ነይሩ። ኖ፣ ዩ ካናት። ክንዲዚ ሽጣ ኣይትብልን ኢኻ። ንሱ ሰብ እዚ 5 ቅርሺ ክሰጥ ይኽእል እዩ፣ 10 ቅርሺ ክሰጥ ይኽእል እዩ። እታ ትሪክ ግን ለሰይ ንሱ ብውሕዱ 4 ቅርሽን 99 ክገዝእ ኣለዎ። 4 ቅርሽን 99 እንድሕር ካብቲ ፕሮዳክሽን ካብቲ ካምፓኒ ዘፍርያ እንድሕር ገዚእዋ ወላ 5 ቅርሺ ክሰጥ ይኽእል እዩ። It doesn't matter። ንሱ መክሰቡ ዋላ ሓንቲ ሳንቲም ክትከውን ትኽእል እያ። ልክዕ ማዕረኣ 4 ቅርሽን 99 ትሕቲኣ እንድሕር ሸይጡ ግን እቲ መወዳደርቱ ክኸሶ ይኽእል እዩ። እዚ ከዓ መንግስቲ ዋል ሕቶ ይፈጥረልካ ማለት እዩ። ትሕቲ ዋግኡ ክትሸይጥ ኣይትኽእልን። ልዕሊ ዋጋ ኻን ከም ድላይካ። መንግስቲ ግን ኣብዚ ትምን ኣይገብረልካን እዩ። እሳ እያ ማለት እዩ። ኣብዚኣ ብሕፅር ዝበለሲ እዚ ጉሉ ግን ነዚ ዋጋ እንታይ እዩ? ጠለብ ወይ ከዓ ቀረብ ወይ ከዓ ሳፕላይ ኤንድ ዲማንድ ይበሃል ብእንግሊሽ እውን። ንሱ እዩ ነቲ ዋጋታትካ ክብን ዳውንን ዝገብሮ ማለት እዩ። ሶ ዕዳጋ ናይ ካፒታሊዝም is the best ማለት እዩ። ካልእ እቲ ድርኺት መክሰብ ዝበሃል ኣሎ። እቲ ካፒታሊዝም እንታይ እዩ እቲ ዕላምኡ? እቲ ዕላምኡ መክሰብ ንምፍጣር እዩ፣ ፕሮፊት ንምግባር እዩ፣ ጀነሬት ፕሮፊት፣ ራይት? እቲ መክሰብ ንምፍጣር እዩ። እቲ መክሰብ ክንብል ከለና እቲ ርእሰ ማላውነት ወይ ከዓ እቶም ካፒታሊዝም ዝበሃላ እቲ ትካል ወይ እቲ ንግዲ እቲ ሰብ ሃብትን ሰብ መክሰብ ንምርካብ እዩ። ምንም እቶም ግለሰባት እዮም ዘለኹ። እስና መንግስቲ ይኮነን ኣብዚ ኣይኮነን። መንግስቲ ይኮነን ዝኸስብ ኣብዚ። ናቲን መንግስቲ ኣብዚ እንታይ ክገብር እዩ? The more ንስኻ the more ብዙሕ እንድሕር ከሲብካ ኣዚ ግለሰብ ወናኒ ትካል ኮንካ፣ ሽዑ ንሱ እንታይ እዩ ዝገብር? እታ ቀረፂ ዝወስድ። That's it። ኣብኣ ጥራሕ እዩ ንስኻ ኣብኣ ጥራሕ ኢኻ ክትከፍሎ ዘለካ። እምበር እቲ ዕላማ ናይ ማርኬት ወይ ከዓ እቲ ዕላማ ናይ ካፒታሊዝም ብዙሕ መክሰብ ጀነሬት ምግባር እዩ። ንምንታይ እንተልከምኒ እዚ ድማ ውልቀ ሰባት ንኩባንያታት ኣታዊታቶም ናይ ዝለዓለ ደረጃ ንምብፃሕ ኣብ ዝፅዕሩሉ ዘሎ እዋን እዩ። ምክንያቱ ብመንግስቲ ብሓይሊ ብሕጊ እንድሕር ትእመን ኮንካ ከምዚ ግበሮ፣ ከምዚ ሽጦ፣ እዚ ግበር፣ እዚ ኣይተእቱ፣ እዚ እእቱ እንድሕር ዝብለካ ኮይኑ ሽግር ኣለዎ ማለት እዩ። ንስኻ ግን ብፍሪዶም ብናፅነት ደስ ዝበለካ ሞር ፕሮፊት ሞር መክሰብ ንክትገብር ጥራሕ ኢኻ ትፅዕር። So that's capitalism። እንድሕር ኣብ ልዕልኻ ፅቕጠትን ፕሬጀርን ናይ መንግስቲ ይኹን ናይ ካልእ ሓላፍነት እንድሕር ኣሊካ ግን you don't like ንሕሰባ እንዶ ንስኻ ናብ ስራሕ ምስ ሓደ ካምፓኒ ክትሰርሕ እንድሕር ወፊርካ ኣብ ናይ ሰብ ስራሕ እንድሕር ትሰርሕ ኮንካ you don't care about profit ናይቲ ካምፓኒ, right? Mostly you just, yeah, you just working። እንታይ ይገብር እንታይ የብል ማለት እዩ። So simple that way ዓይነት ክንሓስባ ንኽእል ኢና። ካልእ ካፒታሊዝም ዘለዎን ሃገራት ናይ ብሓቂ ኣብ ውድድር ዘለዎ ኣብ ውድድር ክህልወን ኣለዎ። እንታይ እቲ ውድድር ኣብ መንጎ ትካላት ንግዲ ኣብዚ ሓደ ንግዲ ኣብዚ ሓደ ስቶር ክህሉ ይኽእል፣ ኣብዚ ሓደ ስቶር፣ ኣብዚ ሓደ ስቶር። ሶ ከባቢታት ብምሉእ ስቶር ክመልእ ደስ ይብሎም። እንታይ እዩ ንክወዳደሩ ደስ ይብሎም። ውድድር ምስ ተፈጥረ እንታይ እዩ ዝኸውን? ሓደ እቲ ብቕዓት ዘለዎ ነገራት ክፈሪ ይኽእል እዩ፣ ብቑዕ ነገር ክፈሪ ይኽእል እዩ፣ ዝሓሸ ፍርያት ክመፅእ ይኽእል እዩ። እንደገና ከዓ ዝተሓተ ዋጋ ከዓ ክመፅእ ይኽእል እዩ። ሶ እቲ ብቑዕ ኢንክሪዝ ኤፊሸንሲ ዝበሃል እቲ ዝበለፀ ክመፅእ ይኽእል እዩ። እንደን ዝበለፀ ፕሮዳክት ማለት እዩ። ሎወር ፕራይስ ከዓ ክመፅእ ይኽእል እዩ። እቲ ውድድር ኣገዳሲ እዩ ኣብ ካፒታሊዝም። ውድድር ኣብ ዝኾነ ማርኬት ኣገዳሲ እዩ። ንስኻ ብዋጋ ክትወዳደርካ እዚ 5 ቅርሺ እንድሕር ሸጣ ኮይኑ ንስኻ ከዓ ኣብዚ 6 ቅርሺ ክሸጣ ኣይትኽእልን ኢኻ። ንስኻ እውን 5 ቅርሺ ክትገብራ ኢኻ። እዚ ሓደ ዘሎ ከዓ እንታይ ክገብራ እዩ? ኦ ሜይቢ 5 ቅርሽን 10 ሳንቲም ክገብር ይኽእል እዩ። ኦኬ፣ ካስተመር ናብዚ ፈሎው ክገብሩ ይኽእሉ እዮም። ከሎም እቶም ኮንሱመርስ ናብዚ ፈሎው ክገብሩ ይኽእሉ እዮም። ሶ እዚ ይግደድ እዩ ናብ 5 ቅርሺ ከምፃ። ስለዚ ኩልኻ ሰለስቲኻ ማዕረ እንድሕር ኮንካ ሓደ እቲ ዋጋ ሎወር ይገብር ኣሎ። እንታይ ክገብር እዩ ሽዑ? እዚ ስማርት እንድሕር ኮይኑ ናብ 4 ቅርሽን 99 ከውርዳ እዩ። ደን ሽዑ ካስተመር ናብዚ ፈሎው ክገብሩ ይኽእሉ እዮም። እዚ ግን ክብል ከለኹ ግን ምስ ኩሉ ዝኸይድ ኣሎ። እቲ ናትካ ኤፊሸንሲ፣ ናትካ ኣሰራርሓ ኣገባብ፣ ካስተመር ሰርቪስ ናትካ፣ ኩሉ ነገርካ፣ እቲ ፕሮዳክት ናትካ ተቕርቦ ከዓ ዝበለፀ ክኾን ኣሎ ማለት እዩ። ሶ ውድድር ዘለዎ እዩ ካፒታሊዝም ማለት እዩ። ካልእ ጋቨርንመንት ወይ ከዓ መንግስቲ ንእሽተይ ምእትእታው ይገብር እዩ። እዚ ምእትእታው ዝገብሮ ጋቨርንመንት ሞስትሊ እንታይ ሕጊ ይፈጥረልካ እዩ፣ ስፔሻሊ ላይሰንስስ። ላይሰንስ ናብ ናይ ሓንቲ ከተማ እንድሕር ቢዝነስ ኣለካ ኮይኑ ላይሰንስ ናይ ሲቲ በል፣ ናይ ስቴት በል፣ ናይ ገለ በል፣ ናይ ቶባኮ በል፣ ናይ ኣልኮል በል፣ ናይ ብዙሕ ላይሰንሳት ኣብዚ ገሩ ቁሩብ ተኣሽም ገብረልካ። ረጉሌሽን ኣሎ፣ እቲ ሕግታት ኣሎ ንባዕሉ፣ ሰዓት ክንድዚ ክፈት፣ ሰዓት ክንድዚ ዕፆ፣ እዚታት ቁሩብ ኢንተርፌር ይገብሩ እዮም መንግስቲ። You cannot run 24 hours ገለ ቢዝነስ ማለት እዩ። So still ንኣብነት ሕጂ ኣነ ዘለኽዎ ዓዲ ኣልኮል ሰርቭ ኣይትገብርን ኢኻ ካብ ሰዓት 2 እንድሕር ኣብ ባር ከድካ። መንግስቲ ኢንተርፌር ይገብር ኣሎ ማለት እዩ። ንኣልኮል ክሸይጥ እንድሕር ኮንካ ኣብ ባር ከድካ ከዓ እንታይ ክህልወካ ኣሎ? ላይሰንስ ክህልወካ ኣሎ። ስለዚ መንግስቲ ከዓ እንታይ ይገብር ኣሎ? ኢንተርፌር ይገብር ኣሎ ማለት እዩ። So it is simply, I just want to make sure am I in share ኣለኹ ዶ የለኹን? This is the worst thing in my things. I don't think so. I wasn't sure. There you go. Let me back to share. ኣይ ኣሕዋት፣ ንእሽተይ ክመልሳ እየ። ሸር ኣይገብርን ፀኒሐ መስለኒ። I don't think so. So ርእሰ ማላነት ከም ወይ ዝበልናዮ ካፒታሊዝም ይበሃል። ካፒታሊዝም ዝበሃል እንታይ እዩ ንዝብል ኣርእስቲ ቁሩብ ክደግሞ እየ። ነቲ ሸር ኣይገብርን ፀኒሐ መስለኒ። ካልእ ካፒታሊዝም ዝበሃል ብቅልል ዝበለት ቃል ኣብዚኣ እያ ትርጉማ። ካፒታሊዝም ማለት ንስኻ ውልቀ ሰብ ዜጋዊ ወይ ከዓ ሲቲዘን ነቲ ዘለዎ ናይቲ ዓዲ ነቲ ካምፓኒ ይኹን ትካል ይኹን ኤኒቲንግ ይኹን ዝኾነ ነገር ኣብኡ ዘሎ ውልቀ ሰብ ራን ይገብሮ ማለት እዩ። So simple ካፒታሊዝም እቲ ኢንዲቪጁዋል፣ እቲ ዜጋዊ፣ እቲ ወዲ ዓዲ ነቲ ቢዝነስ ራን ይገብሮ። ትራንስፖርት በል፣ ስቶር በል፣ ዝኾነ ፋክተሪ በል፣ whatever እንደር እቲ ውልቀ ሰብ ራን ዝገብሮ እዩ ካፒታሊዝም ዝበሃል ሃገራት ማለት እዩ። So you own it, not መንግስቲ ዘይውንኖ ማለት እዩ ብሓፂሩ። So ከም ወይ ዝበልና ናይ ብሕቲ ንብረት እዩ፣ ፕራይቨት ፕሮፐርቲ ማለት እዩ። እዚ ፕራይቨት ፕሮፐርቲ ንብሎ ዘለና ናይ ብሕትኻ እዩ። መንግስቲ ኣብኡ ሲ እታ መሬት እንድሕር ገዚእካ ንስኻ ካብ ሓደ ሰብ ንስኻ ጥራሕ ኢኻ ትውንና። ዝኾነ ካፒታል እንድሕር ገዚእካ ንስኻ ጥራሕ ትውንኖ። ዝኾነ ኢንተሌክቹዋል ፕሮፐርቲ እንድሕር ወኒንካ፣ እንድሕር ገዚእካ ንስኻ ጥራሕ ኢኻ ትውንኖ። መንግስቲ ኣይውንኖን። So እቲ ውልቀ ሰባት ትካል ንግድን መሬትን ዝውንኖ ማለት እዩ ርእሰ ማል። So ቁጠባ ወይ ከዓ ዕዳጋ ይደግማ እየ ዘለኹ ሰባት። ቁጠባ ወይ ከዓ ዕዳጋ ማለት ማርኬት ኢኮኖሚ። ከመይ እዩ ኣብ ካፒታሊዝም ቁጠባ ወይ ዕዳጋ ዝኸይድ? ቁጠባ ወይ ዕዳጋ ዝኸይድ ኣብ ካፒታሊዝም ብተወዳደርነት እዩ ዝኸይድ። ንስኻ እቲ ዓዳግን ሸያጥን ብናፅነት ይራኸቡ። እዚ ብናፅነት ክራኸቡ ከለዉ ከም ደስ ዝበሎም ክሰማምዑ ይኽእሉ እዮም። መንግስቲ 5 ቅርሺ ዝዋግኣ ወይ ከዓ 6 ቅርሺ ኣዋግኣ ወይ ከዓ 10 ቅርሺ ኣዋግኣ ኢሉ ኣይትምነልካን እዩ። ናፅነት ኣለካ ንስኻ። ብ5 ሽጣ፣ ብ10 ሽጣ፣ ብ6 ቅርሺ ሽጣ ኣይብለካን እዩ መንግስቲ። እንታይ እዩ መንግስቲ ዝሓተካ ኣብዚኣ? ዋጋኣ እንድሕር ካብቲ ፕሮዳክሽን ካምፓኒ ለሰይ 4 ቅርሽን 99 እንድሕር ገዚእካ፣ ይደግማ እየ ዘለኹ ኣሕዋት፣ ሸር ኣይነበረን ማለት ኖት ናተይ። ምስ ማዕረ ዋጋኣ ወይ ከዓ ትሕቲ ዋጋኣ ኣይትሸጣን ኢኻ። ማዕረ ዋጋኣ ክብል ከለኹ ካብቲ ዝገዛእካሉ ፋክተሪ፣ ካብቲ ዘፍሪ ካምፓኒ ምስ ገዛእካያ ማዕረኣ ኣይትሸጣን ኢኻ ወይ ከዓ ትሕቲኣ ኣይትሸጣን ኢኻ። እዚኣ መን ይኸሰካ እንተ ኢልና ብዝያዳ እቲ ናትካ ተወዳዳሪ ኣብ ጥቓኻ ዘሎ ኮምፒቲሽን ናትካ፣ ንሱ ተወዳዳሪ ንሱ ይኸሰካ። So ንሱ ክኸሰካ ይኽእል እዩ። እዚ ሰብ እዚ ትሕቲ ዋጋኣ ይሸጥ ኣሎ ወይ ከዓ ማዕረ ዋጋኣ። ምኽንያቱ ከመይ ገይሩ ነቲ ዘሎ ወፃኢታት ዳ ክሽፍን እዩ ከምዚኣ እንድሕር ገይሩ? ትሕቲ ዋጋኣ እንድሕር ሸጥካ ኩሎም እቶም ኮንሱመርስ፣ እቶም ካስተመርስ፣ እቶም ባየርስ፣ እቶም ገዛእቲ ወይ ከዓ ዓደግቲ ናባኻ ከተምፅኦም ኢኻ። So ኣብዚ ከዓ መንግስቲ ይኽልክለካ ማለት እዩ። ኪኑ ነቲ ዋጋታት ብቐረብን ብጠለብን ጥራሕ እዩ ዝኸይድ። እንድሕር ብዙሕ ቀረብ ኣለካ ኮይኑ ያ ፕራይስካ እንታይ ክኸውን እዩ? ትሑት ፕራይስ ክህልወካ እዩ። ጠለብካ ከዓ እንድሕር ውሑድ ኮይኑ፣ ለሰይ እንድሕር ብዙሓት ገዛእቲ ዘየልዮም ኣብ ማርኬትካ ፕራይስካ ከዓ ውሑድ ክኸውን ይኽእል እዩ። ብዙሓት ገዛእቲ እንተልዮም ኣብ ማርኬት እንድሕር ጠለብካ ከዓ፣ ሶሪ፣ ቀረብካ ከዓ ውሑድ ኮይኑ ከዓ እንታይ ክኸውን እዩ? ፕራይስ ከዓ ሃይ ክኸውን እዩ፣ ዋጋ ማለት እዩ። ስለዚ እቲ ዋጋታት ኣብ መንጎ ገዛእን ሸያጥን እዩ ዝኸይድ፣ ግን ብሳፕላይ ኤንድ ዲማንድ። ናይዚአን ናይ ቤነን ባዕለን ቪድዮ ሒዘ ክመፅእ እየ፣ ሳፕላይ ኤንድ ዲማንድ። ካልእ እቲ ድርኺት መክሰብ፣ እቲ ዝግበር ቁጠባ ኩሉ ሻዕ እንታይ እዩ? እቲ ዝግበር ናይ ካፒታሊዝም እቲ ቀንዲ ዕላምኡ ፕሮፊት ምርካብ እዩ። እቲ ጀነሬት ፕሮፊት ምግባር። እቲ ጀነሬት ፕሮፊት ክንብል ከለና እተን ትካላት ወይ ከዓ እቲ ንግዲ እቲ ካልእ ብናፃ ብሓርነት ብርእሰ ማላዊ ናይ ባዕሉ ብካፒታሊዝም እንድሕር ከይዱ ብዕሉ ሞር ፕሮፊት ክገብር ይኽእል። እንድሕር ተፃብኦ ኣልዎ፣ ናይ መንግስቲ ሓላፍነት ተልዎ፣ መንግስቲ ይድርኾ እንድሕር ኮይኑ፣ ከምዚ ግበር፣ ከምዚ ሽጥ፣ ከምዚ ይኹን እንድሕር ኮይኑ፣ ነቲ ቁሩብ ሽግር ክፍጠር እዩ ማለት እዩ። ሶ እተን ኩባንያታት፣ ኩለን እተን ኩባንያታት ንብለን ወይ ከዓ እተን ትካላት ንብለን እንታይ እየን ዝገብራ? ሽዑ ንሞር ሃብቲ ወይ ከዓ ንሞር ፕሮፊት መክሰብ እየን ዝፅዕራ። ሶ ካፒታሊዝም ይበሃል ማለት እዩ። ካልእ ውድድር፣ ውድድር ናይ ብሓቂ ውድድር ኮምፒቲሽን ኣሎ ኣብ ማርኬት። ውድድር ኣዝዩ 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 ፀቡቕ እዩ ንካፒታሊዝም። ሰለስተ ሾፕ ከምፅእ፣ ሓንቲ ኣይተም ብ5 ቅርሺ ዝሸጣ፣ ሓንቲ ኣይተም ብ6 ቅርሺ ዝሸጣ፣ ሓንቲ ኣይተም እዚ ከዓ ብ5 ቅርሽን 50ን ይሸጣ። ንስኻ እንድሕር እቲ ኣይተም the same ኣይተም ኮይኑ፣ the same ዘሎ ፅቡቕ ነገር ኮይኑ whatever፣ ወይ እውን the same customer service እንድሕር ኣሊካ፣ ኩልኻ ንፉዕ ካስተመር ሰርቪስ እንድሕር ኮንካ፣ ናበይ ዝኸይድ እቲ ካስተመር? ናብዛ ዝሓሰረት እዩ ዝኸይድ፣ ናብዛ 5 ቅርሺ ይኸይድ እቲ ገዛኢ፣ እቲ ዓዳጊ ማለት እዩ። ሶ እንታይ ይኸውን? እዚ 5 ቅርሺ ሸጣ ዘሎ ክሸጥ ኣይክእልን እዩ ክንዳ፣ ምክንያቱ ካስተመር ናብዚ ሰብ እዚ ክኸድ እዮም። እዚ ግን እንታይ ክኸውን ኣለዎ? ኮንቪነንት ክኸውን ኣለዎ። ቦትኡ ፅቡቅ ድዩ? ለሰይ ፓርኪን ኣለዎ ድዩ? ካስተመር ኢን ኤንድ ኣውት ይገብሩ ድዮም? ንኣብነት ኣብዚ USA ማለት እዩ፣ ሞር ኢን ኤንድ ኣውት ይደልዩ ካስተመር። ኮንቪነንት ድዩ? ካልእ ካልእ ድዩ? ፕሮዳክት ግን the same ፕሮዳክት ኢና ንዛረብ ዘለና እንድሕር ኮይኑ ናብዚ ፎሎው ገብሩ እሞ ሽዑ እንታይ ይኸውን? እዚኦም ካልእ ተወዳደርቲ 5 ቅርሺ፣ ኩሎም ናብ 5 ቅርሺ ከምፅዋ። So that means ፕራይስ P ዳውን ይኸውን። ኩሎም 5 ቅርሺ እንድሕር ገይሮም ከዓ ስቲል ገሊኦም እንታይ ኮን እዮም? ናብ 4 ቅርሽን 50ን ከውርድዋ እዮም። That's the competition። ሕጂ ዝኾነ ሰብ መንግስቲ ይኹን ዋላ ኣብ ካፒታሊዝም ኮምፒቲሽን ይደልዩ እዮም፣ ብዙሕ ክህሉ ነገራት ማለት እዩ። ሓደ እንታይ እዩ? እቲ ፕሮዳክት እቲ ኢንክሪዝ ኤፊሸንሲ የጋጥም ይህሉ ማለት እዩ። ዝበለፀ ካስተመር ሰርቪስ፣ ዝበለፀ ዝፀረየ ቦታ፣ ካልእ ካልእ ዝተዓደገ ኩሉ ነገር ይኸውን። እንደገና ዝበለፀ ፕሮዳክት ይመፅእ፣ ዝበለፀ ከዓ ፍርያት ይመፅእ። ካልእ ሎወር ፕራይስ፣ ታሕቲ ከዓ ዝኾነ ዝሓሰረ ዋጋ ከዓ ትረክብ ማለት እዩ። ኮምፒቲሽን ኣገዳሲ እዩ። ሞኖፖላይዝድ ክኸውን የብሉን። ሞኖፖላይዝድ ዝበሃል ኣብ ገለ ቪድዮ ጠቕሰ፣ እንድሕር ሓንቲ ስቶር ኣልያ፣ እዚኣ ዕዳጋ እዚኣ ጥራሕ እንተልያ፣ ኩሉ ሰብ ናብኣ እንድሕር ይኸይድ ኮይኑ፣ ካልእ ምስኣ ዝወዳደራ እንተልያ፣ እዚ ሰብ እዚ ዋግኡ ስቕ ኢሉ ላዕሊ ክገብሮ ይኽእል እዩ። እስ ዶሚናንት ኣብታ ማርኬት ንሱ ጥራሕ እዩ ዶሚናንት ዘሎ ማለት እዩ። ካልእ ምስኡ የለውን፣ ዝቃለሱ የለውን፣ ዝወዳደሩ የለውን። ሕጂ ውድድር ኣገዳሲ እዩ። እቲ ሞር ውድድር ሃልዩ ሞር ፍርያት ዝመፅእ፣ ዋጋ ከዓ ይሓስር። ስለ ነቲ ኮንሱም ዝገብር፣ ነቲ ኮንሱመር፣ ነቲ ንሕና ገዛእቲ ከዓ ፅቡቅ ዕድላት ትፈጥር፣ ምርጫታት እውን ትረክብ ማለት እዩ። ካልእ መንግስቲ ከምኡ ዝበልኩ ዓንተቦ ቁሩብ መንግስቲ ምትእታው ይገብር። መንግስቲ ኣብ ምንታይ ምትእታው ዝገብር እንተ ኢልና፣ ለሰይ ባር ንውሰድ። ንሕና ኩልና ባር ንፈልጣ፣ ከይድና ባር ክንሰቲ ንኸይድ። እታ ባር ኣብ ዘለኹ ዓዲ ንኣብነት ሰዓት 2 AM እያ ትዕፆ፣ AM። ሶ ሰዓት ክንደይ ተኸፊታ ስጋብ ሰዓት ክንደይ ትዕፆ መንግስቲ ኣለዎ ኢድ ማለት እዩ። ንምንታይ እየ ዘለኹ? ናይ ግድን 24 ሰዓት ኦን ክትከውን የብላን ኣልኮል ሰርቪስ ማለት እዩ። መግቢ እንድሕር ኮይና 24 ሰዓት ሰርቭ ክትገብር ትኽእል እያ። ኣብ ገለ ይኣቱ እዩ። እንደገና ኣብ ናይ መግቢ እውን እንታይ ይገብረካ? እቲ ጋቨርንመንት ይኣቱ እዩ። ፅርየት ኣሎ፣ ካልእ ካልእ ኣሎ፣ ብዙሕ ነገር ኣሎ። ነቲ ኢንስፔክት ይገብሩካ እዮም እንዳመፁ፣ ፅሬት ኣለዎ ድዩ እቲ ገዛ፣ መግቢ እንድሕር ሸይጥ ኮንካ ኤክስፓየር ዝኾነ መግቢ ኣለዎ ድዩ፣ ኤክስፓየር ዝኾነ ሰብ እንድሕር በሊዑ ክሓምም ይኽእል እዩ፣ ክኸሰካ ይኽእል እዩ፣ ካልእ ካልእ። ሶ ብዙሕ ነገር መንግስቲ ኣብዚ ኣለዎ፣ ሕግታት ዘእትዎ ኣለዎ፣ ናይ ባዕሉ ረጉሌሽናስ ኣለዎ ማለት እዩ። እቲ ሕግታት ግን ንኣንፃር ናትካ ፕሮፊት ኣይኮነን፣ ኣንፃር ዋንነትካ ኣይኮነን፣ ኣንፃር ትሕዞ ንብረት ኣሎ፣ ትሕዞን ዘይትሕዞን ንብረት እውን ኣሎ ማለት፣ ኣንፃር ናይቲ ቢዝነስካ ኣይኮነን። እንታይ ደኣ ናይቲ ልሉል ሕጊ፣ ንኣብነት እንታይ ክሸይጥ ትኽእል? ለሰይ ኣልኮሆል እንድሕር ትሸይጥ ኮንካ ኣልኮሆል ክሸይጥ ይግባኣካ ድዩ? ግሮሰሪ እዩ፣ ካልእ ካልእ እዩ ንበሎ ማለት እዩ። ሶ ጋዝ ስቴሽን እዩ፣ እንታይ ክሸይጥ ኣለካ? ምስቲ ዓድኻ ኣብ መጠን እዚ ቁሩብ እቲ መንግስቲ ኢንተርፕሬት ይገብር። That's why ኣብ ናይ USA ሚክስድ ዝኾነ ኢኮኖሚ ዘለዎ፣ ሳምሃው እቲ ጋቨርንመንት ኢንቮልቭ ይገብር። ክንኡ ግን ስራሕ መንግስቲ እንታይ ይፅበ? ጥራይ ቀረፅ ይፅበ at the end of the day ማለት እዩ። ጥራይ ቀረፅ ሃቦ። ካልእ ቁጠባዊ ናፅነት ዝበሃል ኣሎ። እቲ ቁጠባዊ ናፅነት ኣብ ካፒታሊዝም እዩ፣ ኢኮኖሚክ ፍሪደም ማለት እዩ። እሱ ቁጠባዊ ናፅነት ማለት እቶም ኢንዲቪጁዋልስ፣ እቲ ዋና፣ እቲ ርእሰ፣ እቲ ውልቃዊ ሰባት፣ እቲ ናይ ባዕሎም ናፅነት የስፋሕፍሑ ማለት እዩ። ሶ ውልቀ ሰባት እዮም እዚኦም፣ ብሞይኦም ብዝመረፅዎ ኣብ ንግዲ ትካል ወፍሪ ክገብሩን ኣብ ረብሓታቶም ንምርጫታቶምን ተመኪሮም ቁጠባዊ ውሳነታት ክወስዱ ይኽእሉ። That's it. You have own freedom ኣሓወይ። So እታ ፍሪዶም ትበሃል ኣብዚኣ እያ። So you can do whatever you want. So ምርጫ ተጠቀምቲ፣ እዚ ምርጫ ተጠቀምቲ ክኸውን ከሎ እቲ ኮንሱመር ቾይስ ማለት ንሕና ገዛእቲ ማለት እዩ ብሓፂሩ። So ገዛእቲ እንታይ እዮም ዝኸብሩ? እንድሕር ኣብ ካፒታሊዝም ዓድታት ኮይኖም ወይ ከዓ ከምዚ ዘለዎ ሃገራት እንድሕር ኮይኖም እቲ wide variety of goods and service፣ ብዙሕ ዝኾነ ዓይነታት ኣሎ ማለት እዩ። ብዙሕ ምክንያት ኣብ ውድድር ዘለዎ እዩ ዘሎ። ያ ዝተፈላለየ ኣቑሑ ክመፅእ እዩ፣ ዝተፈላለየ ኣገልግሎት ክቐረብ ክመፅእ እዩ። እዚ ድማ ነቶም ተጠቀምቲ ከዓ ምርጫታት ይህልዎም። That's why ኮምፒቲሽን ዝበልናዮ፣ that's why ኣብ ውድድር ዘሎ ክህልዎ ኣለዎ ዝበልናዮ ማለት። So ነቲ ካስትመር ዕድል ሃቦ፣ ደስ ዝበሎ ይምረፅ። ኣሽሓት፣ 10,000፣ 6,000፣ 7,000 ኣይተም ክህልወካ ናፅነት ኣለካ ማለት እዩ። እንን ኣብ ዝተፈላለየ ቦታ ከዓ ከምኡ ዓይነት ከምቲ ንስኻ ትውንኖ፣ ከምቲ ንስኻ ራን ትገብሮ ከዓ ኩሉኻ ናፅነት ኣለዎ። Okay, I think so. That is all. እቲ ፖይንታት ዘምፀናዮ እዚ እዩ። ክጠቕመን እቲ ቁሩብ ኣብ መወዳእታ ክጥርንፋ፣ ካፒታሊዝም ዝበሃል በቃ ዜጋዊ ዝውንኖ እዩ። መንግስቲ ኢንተርፌር ዘይገብር ኣብቲ ቢዝነስ እዩ። መንግስቲ እንታይ እዩ ዝገብር? ቀረፅ ጥራይ እዩ ዝወስድ። ካልእ ናይ መንግስቲ ንብረት እንዲ፣ ናይ መንግስቲ ትካል እንዲ፣ ናይ መንግስቲ እዚ እንዲ ዝበሃል ኣብ ካፒታሊዝም ዳርጋ ሊሚት እዩ፣ ውሕድ እዩ ማለት እዩ። ነዚ ኩሉ ፕራይቨት ፕሮፐርቲ፣ ናይ ብሕቲ ንብረት ኣለካ። ቁጠባ ዕዳጋኻ፣ ማርኬት ኢኮኖሚኻ ብባዕልኻ ብደስ ዝበለካ ብናፅነትካ ተማዕብሎ። እዚ ዋጋታትካ ግን ኣብ መንጎ ናይ ቀረብን ጠለብን ዝተመርኮሰ ይኸውን። So ትሰርሖ ንስኻ፣ ትፅዕሮ ንስኻ፣ ላዕልን ታሕትን ትብሎ ንፕሮፊት ንመክሰብ ትረክበሉ እዩ፣ ወይ ፕሮፊት ጀነሬሽን ንምግባር ማለት እዩ። ካልእ ውድድር ክህልወካ ፅቡቅ፣ እቲ ውድድር ኣለዎ፣ ናፅነት ኣለካ፣ ውድድር ኣሎ፣ ኩሉ ነገር ኣሎ ማለት እዩ፣ ኮምፒቲሽን። So ገለ ኣብ ውሕድ ኣብ ገለገለ ነጥብታት ግን ጋቨርንመንት ኢንተርፌር ዝገብር እዩ። እንታይ ኢና ዘላ ብዝያዳ ኣብ ላይሰንስስ፣ ኣብ ካልእ ካልእ ሕግታት ሬጉሌሽንስ ብዙሕ ኣለዎም ማለት እዩ። ገለ እዩ ግን not all over። So ቁጠባዊ ናፅነት ፍሪደም ኣለካ። ምርጫ ተጠቀምቲ፣ ንስኻ ከዓ ተጠቃሚ ገዛኢ ከዓ ከይድካ ከዓ ደስ ዝበለካ ምርጫታት ክትገዝእ ትኽእል ማለት እዩ። ዓብዪ ዕድል ንዓኻ ከዓ ፈጢሩልካ ኣሎ ማለት እዩ። So እዚኣ ካፒታሊዝም ሕፅር ብዝበለ እቲ ክመፅእ ኢና። ካልእ ግን ኣብዚኣ ከምፃኩም እየ። Let's say ካፒታሊዝም ዘለወን ሃገራት፣ ካፒታሊዝም ዝበሃላ ሃገራት ሊስት ኢለ ሰርች ኣብ ዝገበርክዎ ጎግል እዚ ኦልሞስት ንህልዋኹም። So እዚአን ኩለን ብካፒታሊዝም ዝመሓደራ ማለት እዩ። So ሲንጋፖር፣ ዩናይትድ ኪንግደም፣ ዩናይትድ ስቴትስ፣ ጃፓን፣ ዩናይትድ ኣረብ ኢማራት፣ ዴንማርክ፣ ሳውት ኮሪያ፣ ኣውስትሪያ፣ ቻይና፣ ካናዳ፣ ጀርመኒ፣ እዚአን ኩለን ብካፒታሊዝም ዝጥቀማ ናተን ኢኮኖሚ ስታይል ማለት እዩ። እንታይ ኢና ኢልና ከምዚ ናይ በዓል ኣሜሪካ ያ ኩለን ኣለወን። ኣሜሪካ it's not 100% ካፒታሊዝም ኣይኮነን። ኩለን ከዓ ከምኡ ኣለወን። እታ ሚኒማም ዝኾነ ናይ ጋቨርንመንት ኢንተርፌር ይገብር እዩ ማለት እዩ። ኣብ ኣፍሪቃ ዘለዋና ካፒታሊዝም ሃገራት ኣለዋና ዶ? Yes, there is። ኣብ ኣፍሪቃ ኣለዋና። ካብ ሰርች ዝረኸብኮ እዚ ሳውት ኣፍሪቃ፣ ናይጀርያ፣ ኬንያ፣ ሞሮኮ። እዚን ከዓ ብካፒታሊዝም ቁጠበአን ዘመሓድራ ማለት እዩ። So just capitalism is just under economy ማለት እዩ። So እዚ ገለ ክፋል ናይቲ ቁጠባ ክሳብ ዝኾነ ኢና ሸር ንብሎ ወይ ከዓ ነምፅኦ ዘለና ሓደ ብሓደ። So ኣብ ኤርትራ ካብቲ ልሙድ ማለት ዘፀርግ ምጥቕላል ማለት እዩ ይብሎ። Okay, so that's it. ኮመንት ኤርትራ ኣበይ ኣላ? ኤርትራ ሚክስድ ኢኮኖሚ ክህልዋ ክእል እዩ። Of course ጋቨርንመንት እውን ኣሎ፣ ካፒታሊዝም ክህልዎ ክእል እዩ፣ ሶሻሊዝም ኣሎ፣ just everything ክህሉ ይኽእል እዩ። ናይ ኤርትራ ቀስ ኢሉ ናይ ኤርትራ ድሓን ክመፅእ እዩ። So this is how ብዛዕባ ካፒታሊዝም ሕፅር ዝበለት ኣርእስቲ እያ። ተደገመ ኣሎ፣ ይቕረታ ሸር ስለ ዘይገበርክዎ እየ ፀኒሐ ኣሕዋት። ያ ናይ ሎሚ ርእስትና ንሳ እያ። ካልእ እንድሕር ገለ ሕቶታት ተልዩ ክንማላእ፣ ከምኡ እንተኮይኑ you gotta say bye and hello። እዚ ሓበሻ ኤዱኬሽን ኣሕዋት። እቲ ሓበሻ ኤዱኬሽን ክንብል ከለና እዚ has a lot ብዛዕባ ቁጠባ፣ ብዛዕባ ኢኮኖሚ ኣብ ግዜ ዝረኸብናሉ ግን ከምዚ ብልጭ ዝበለ ርእስቲ ኣገዳሲ ዝብሎ እንዳ ስረው እንዳገበርና ክንከይድና ማለት እዩ። So that's all we have for today. Thank you, thank you. ከምቲ ልሙድ ምሳኹም ፅናሕኩ ደስ በለ እየ። ሰሰናዩ ንዓኹም። Thank you so much. Bye bye.